ኣሳሳይት ኣዳም፣ ኣሳሳይት ሄዋን፣ ኣሳሳይት ኣዳም። ኣነ ብዚ ካብ ዝመላለስ ማለት እዩ፣ ዳርጋ 2 ዓመት ገይረ ኣለኹ ኣብ ካምፓላ። 2 ዓመት ሙሉእ እቲ ሰብ ንዓይ ክርእየኒ ከሎ፣ ኣነ ነቲ ሰብ ይርእዮ ኣይነበርኩን። ምኽንያቱ ናበይ ይመጽእ ኣለኹ ስለ ዝፈልጥ። ክሳዕ ኣፍ ደገ ዝኣቱሲ ሽጋራ እንዳሰተኹ እየ ዝመጽእ። ሽጋራይ ረጊጸ ይኣቱ። እንታይ እዩ እቲ፣ በቃ፣ ሕጂ ኣብዚ ግን ኣቐድም ኣቢለ ንፓስተር ሓውና እንዳጸለየ ከሎ ክዛረቦ ጸኒሐ። በዚ ኣጋጣሚ ብዙሓት ሰባት እውን ብሜድያ ይከታተሉኒ ይህልዉ እዮም። ኣብ ልበይ ዝቐነየ ነገር እዩ። ካብ ሎሚ ማለት እዩ፣ ካብዛ ንሪኣ ዘለና፣ ኣነ ምስ ስነ ጥበብን ካልእን ዝኾነ ዘራኽብ ነገር የብለይን። ኣነ እውን ሓደ ነገር እንታይ ይፈልጥ ነይረ፣ ኩሉ ግዜ ዝብለኒ ማለት እዩ፣ "እስኻ ሕሩይ ኣቕሓ ኢኻ። እስኻ ዝደለኹኻ ነገር ኣሎ ብኣኻ ዝኸውን። ኣይዓበኻን። ኣብ ቤት ኣምላኽ ከም ትኣርግ ግን እነግረካ ኣለኹ" ይብለኒ ነይሩ። ምናልባት በዚ ኣጋጣሚ ክሰምዕዎ ወይ ክኸስስ ስለ ዝደለኹ ኣይኮንኩን። ንኹሎም ነዞም ደረፍቲ ዝወስድ ሓውና ኢሳቕ ዝበሃል ኣብ በዓል ኤውሮጳ ገለ ኣሎ፣ 20,000 ዶላር ዶ ከምዚ ዶ ከምዚ ዶ ክበካ ኢልካኒ ነርካ። እሱ ንዓይ ኣየድልየንን እዩ፣ ተኽኢልካ ጸልየለይ፣ ኣነ እውን ክጽልየልካ እየ። ኣይመጽእን እየ፣ ኣይትረኽበኒ ኢኻ። ጌርካ ነዚ ምጽላይ ጽቡቕ እየ፣ ምትርካስ ክነተርኩሶ ኢና ውጃ። በቃ ክዝምር እንዲ ጽናሕ ከተርኩሶ መጀመርያ። ኢየሱስ ጎይታ። ኣታ ሃበኒ ዘይቲ ቤሎ። ዘይቲ፣ ዘይቲ። ንዓ ተርኩስ። ንዓ ፓስተራ ተርኩሶ። ኩሉ ብመንፈስካ ይገዛእ። እዛ ዝኣተኻያ ማሕላ ኣብ ቅድሚ እግዚኣብሔርን ኣብ ቅድሚ እዚ ህዝቢ እዝን እዩ፣ ምሽ? ጎይታ በሎ። ካብዚ መዓልቲ ጀሚሩ ህይወተይ ንዓኻ እግዝእ ኣለኹ። ዘመነይ ኩሉ፣ ዘመነይ ኩሉ ንዓኻ እህበካ ኣለኹ። ንስኻ በይንኻ ክበረለይ። ዓለም ኣይናትክን እየ። ዓለም ኣይናትክን። ሰይጣን ኣይናትካን እየ። ሰይጣን ኣይናትካን። ሓጢኣት ኣይናትካን እየ። ሓጢኣት ኣይናትካን። ኣነ ብፍቓደይ ኣነ ብፍቓደይ ናይ ጎይታይ ናይ ጎይታይ ናይ መድሓኒየይ ናይ ኢየሱስ ክርስቶስ ክርስቶስ ኮይነ ኮይነ። ኮይንካ ኢኻ ብሓቂ። ይተኸል ኣብ ቤቱ። ይተኸል። ርእይ ኣቢለካስ ክምለስ ኢለ ልበይ ሰሊብካዮስ ምሳኻ ውዒለ ካብ ጥዑም መዓር ጸባ ካብ ቅድው ሽቶ የሱስ ዝብሉኻስ ክንደይ ትፍቶ። ርእይ ኣቢለካስ ክምለስ ኢለ ልበይ ሰሊብካዮስ ምሳኻ ውዒለ። ፈጣሪ ንዘይርኢ ኣብሪሁ፣ ንሙውት እውን ኣተንሲኡ፣ ኣብ እግሩ ምስ ነብዐት ብኣኣ እውን በቂቑ። ምሕረት ይኣውጅላ፣ ምሕረት ይኣውጅላ፣ ሕግታቱ ረሲዑ። ስራሕካ ይገርመኒ፣ ኩሉ ግዜኻ ተገርመኒ። ኩሉ ግዜ ስራሕካ ይገርመኒ፣ ኩሉ ግዜኻ ተገርመኒ። ተገሪመ ኩሉ ግዜኻ ተገርመኒ። ተገሪመ፣ ኣነስ ተገሪመ፣ ብግብርኻ ከምልኸካየ፣ ዘመነይ ኩሉ ኣምላኸይ ከምልኸካየ። ከማኻ ዝበለ ሓያል የለን። ከማኻ ዝበለ ሓያል የለን፣ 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 የለን። እዚ ሰብኣይ እዚ ዓቢ ዓሳ እዩ። ዓቢ ዓሳ እዩ። ኣብ ውሽጡ ኸኣ ብዙሕ ንኣሽቱ ዓሳታት ኣለዎ። ስለዚ ዘንጠርካየን ኩላተን ኣምጺኻ ኣብዚ ኣንጥረን። ኢየሱስ ሆይ፣ ዘዝለልካየን ኩላተን ኣብዚ ኣምጺኻ ኣዝልለን። ብሽም የሱስ ጎይታ ገፋፊ ዓሳ ግበሮ። ከም ጴጥሮስ ጎይታ ንዓቢ ምኽሪ እግዚኣብሔር ተጠቐመሉ። ካብ ቤትካ ንባርኾ ኣሎና። እስኪ ነዚ ጎይታ እዚ ክብሪ ሃቦ። ሓንቲ ናይ መወዳእታ ንኹላትኩም ዝብለኩም፣ ዋላ ኣብ ካምፓላ ይኹን ኣብ ካልእ ቦታ ኮንሰርት ክደርፍ ወይ ክሰርሕ ስለ ዘይክእል ዓቕሚ ስለ ዘይነበረኒ ይኮን። ግን በቃ ጎይታ ኣይደለዮን። ነገ ሓደ ይጽውዐኒ፣ ኖ፣ ክጸንሕ ኣለዎ፣ ክጸንሕ ኣለዎ፣ ኩሉ ነገር ኮፍ ይብል። ኩሉ ደራፋይ ይሰርሕ እዩ። ኣነ መዓት ከም ኩሉ ሰብ ኣብ ኩለንተን ኣለዋ ዝበሃል ኣብዚ ዓዲ ጠለባት ይመጸኒ እዩ። ኣነ ደይ ምስርሐይ ኣነ ይፈልጥ ኣይነበርኩን። ኣብ ሕጂ ኮይኑ ግን እዚ ሓውና ዝብሎ ዘሎ ንመገሻ ኢለ እየ ተበጊሰ ነይረ። ንመገሻ እየ ተበጊሰ ነይረ። ኣብ ውሽጠይ ግን በቃ ብዙሕ ዝተመቓቐለ ነገራት ነይሩ። በቃ ታሽሙ ኣይኮነን። ቅድሚ ሰሙን ይኸውን ኣብ ሞባይለይ ነይሩ 1300 ንኸውን ደርፊ ክንሰርሖ ከለና ሪከርድ ንገብሮ ሞባይልና ሪከርድ ዝገበርኩዎ ንሓደ ብ500፣ 600፣ 400 ዳገበርካ ትሸጦ። ቅድሚ ሰሙን ይኸውን ንሓደ ካሜራማን ኣሎ ሓውና ንዓ ሰኣለኒ ኢለዮ፣ ዳሰኣለኒ ብምልኡ ዴሊት ገይረዮ። ኣብ ገዛይ እውን ኣሎ ፊልምታት ከይተረፈ እግዚኣብሔር ክበኒ ከሎ እቲ ጥበብ ኣይበቐቐን። ንዕኡ ስለ ዝደለዮ ይመስለኒ ኣኪቡ ይሂብኒ። ፊልምታት ከይተረፈ እውን ዝጸሓፍክዎ ኣሎ ኣብ ገዛይ፣ እሱ እውን ኣየድልየንን እዩ። ዘለና ውዕል ሎሚ የፍርስ ኣለኹ። ዋላ እውን ምናልባት ኣብ ስነ ጥበብ ከለኹ ዝሰማዕኹሞ፣ ምናልባት ኣብ ስነ ጥበብ ከለኹ ዝሰማዕኹሞ እንተ ነይርኩም እውን ደርፍታተይ ምስ ቃል ኣምላኽ ዝተኣሳሰሩ እዮም ነይሮም። እቶም ካብ ቃል ኣምላኽ ዝኸዱ እዮም ነይሮም። እቲ ካብኡ እየ ደውፅኦም ነይረ። ምኽንያቱ ኣነ ናቶም ኣይነበርኩን መስለኒ፣ ኣባህላይ ናይቶም ኣሕዋት ኣይኮነን። ናይቲ ኣሰራርሓት ግን ኣይነበርኩን። ምኽንያቱ